ጓል ኣንስተይቲ ከመይ ሕልኽላኽ። ሓላለይ፣ ሓላለይ፣ ጠፊኺ ሓላለይ፣ ናበይ ዳ ኬድኪ? ሜራኪሪ ሕንቕንቕ እናበለት ምስ ነብዓታ፣ ባርጌሳ፣ በዚ ናይ ሎማዓንቲ ሕቶ ዝሓተካ ተቐበል ኢኻ። እንታይ ትነብለኒ እንታ ሙሴ ሓወይ? ከን በቃ ለሚጥካ በቃ ኣይትሕርኩብን ኢኻ። እንታይ ክትብል ጸኒሕካ? እስኪ ድገማ እታ ስዲ። ሰላም ሰላም ሌዲስ ኤንድ ጀንትስ፣ ከመይ ትኾኑ? ኣብ ዘለኹሞ ሰላም ክትህልዉ ሰናይ ትምኒተይ እዩ። ንሎማዓንቲ እምበኣር ከምቲ ልሙድ ንዓኹም ይበቕዑ እዮም ዝበልክዎም ሓጸርቲ ቪድዮታት ኣኻኺበ ሒዘልኩም መጺአ ኣለኹ። መጀመርታ ግን እቶም ነዚ ገዛ ሓደስቲ ዝኾንኩም ሰባት ሳብስክራይብ ክትገብሩ የተሓሳስብ። ሳብስክራይብ ምግባርኩም ከም ዘይትጠዓሱ ባዕለይ ቃል ይኣትወልኩም። ዳይ ናብቲ ቪድዮ። ቅድሚኡ ግን ነዛ ቪድዮ ተሓጋጊዝና 100 ላይክ ነብጽሓያ። Let's go. ኣዳምሲ ካብ ሓመድ ተፈጢሩ ይብሉ ነይሮም። ሓቂ። ቆሽ ጸጋይ ከዓ ሓቂ እዮም ዛረቡ። ወይ። ኣዳም ካበይ መጺኡ? ኣይ፣ ካብ ዓድና ወደይ። እንታይ ዝነብለኒ እንታ ሙሴ ሓወይ? ከን በቃ ለሚጥካ በቃ ኣይትሕርኩብን ኢኻ። ዘይፈልጦ ተኾይነ ደኣ ኣዳም፣ ዘይፈልጦ ተኾይነ ደኣ ተኸብረካ ዶ ኢኻ? ወዲ መን እዩ ኣዳም? ሓዘኒ እሞ። ኣዳም ካብ ጭቃ እዩ ተፈጢሩ። ቀደም፣ ቀደም። ዝተወለድካ ንስኻ። ባዕልኻ ዲኻ ሰሪሕካ ጭቃ ስም ኣውፂእካ? ኣቦ ጸጋይ ኢሎም ኣለካ ኣለኹ። ሰብ ጭቃ መድሓን ገረኒ። ዝሓው። ማይ ተሓጸብ ኢኻ። ኣና እስኪ ማይ ከስትየካ። ኣና እስኪ። ነታ ኢኻ ዘለኻ። ዓቕሉ እንዲጸይዎ። ማይ ዲኻ ጸሚእካ ኢሉ። ስማዕኒ እንደሞ። ሰብሲ ካብ ሓመድ ተፈጢሩ ይብለካ ኣለና። ኩሉ ሰብ ዝሰብ። እወ። በዓል ኣቦይ ናበይ ምስ ከዱ ዳሎም ካብ ሓመድ ተፈጠረ ኸ? ኮነ ኢልካ። ኮነ ኢልካ ካብዛ ፀሓይ ዘለዋ ኮነ ኢልካ ክትብለኒ ዘላ። ዋላ ንስኻ እምበር ኮነ ኢልካ። ንስኻ ስምዓኒ። ሰብ ዝኾነ እዚ ቀደም እዩ። ቀደም። ንስኻ ብክስታይ ኢኻ ተወሊድካ። ቀደም ግን ብጭቃ እዮም ተፈጢሮም ይብለካ። ሕጂ ተረዲኡ። ተረዲኡካ ዶ? ዋዕ ተረዳእካ። ሒዝካ። እሞ ኩሉ ሰብ ካብ ሓመድ ተተፈጢሩ ደኣ። ኣነ ካብ ቀይሕ ሓመድ፣ ንስኻ ካብ ጸሊም ሓመድ ኢኻ ተፈጢርካ ማለት እዩ። ኣይ፣ ከመይ ጸሊም ጽላይ ብልዓኻ? ኣንታ ሕዚ ነብለኒ። ኩሉ ሰብ ሲ ካብ ሓመድ ተፈጢሩ ንብለካ ኣለና። ካብ ጻዕዳ ቀይሕ ኣይኮነን። ኩሉ ሰብ ካብ ሓመድ እዩ። እሞ እቲ ሓመድ እኮ ይፈላለ እዩ። እዚ ሓወይ ይሕዘኒ ኣሎ። ሓቁ ኣሎ። ስምዐኒ እንዶ። ኣየ። እዞም ጣልያን ደኣ ሓቆም ድዮም ጸዓዱ ክኾኑ? እንታይ ኮነ? ነዚ ናይ ዓድና ከውሒ ይመስሉ በቃ ጸዓዱ። ካብ ጻዕዳ ሓመድ ስለ ተፈጠሩ እዮም። ኣይ፣ ከመይ ጻዕዳ ኣሕሪረቶ፣ ኣሕሪረቶ ዘመድ። ኦኬ፣ ንኺድ። እዚኣ ሕጂ ንሪኣ ቪድዮ እምበኣር፣ እንታይ እያ ክትከውን? ገዛ ኽራይ ምስ ከፈልካን ከይከፈልካን ዘሎ ኩነታት። እዚ ከይከፈልካ እዩ። እዋ። ናይ ብሓቂ፣ ናይ ብሓቂ ምስ ከፈልካ ዘሎ ስምዒት በቃ ዋና ገዛ ኮይኑ እዩ ዝስምዐካ። ናትካ እቲ ገዛ ዝወነንካ እዩ ዝመስለካ። ልክዕ ኣላ። ንኸይድ። ፕሌን ፍርቂ ለይቲ ይኸደልኩም ኣሜሪካ። ቢራ ክሰቲ ምስ ናይ ታኒካ። ኣብ ጁባይ ዝነበረኒ ሳንቲም ዋላ ሓንቲ። ከጋብዙኒ ምስዮም ጸዓዱ ጸለምቲ። እዋ። ኣማሲ ይኸደልኩም ዲስኮ። ብጀካይ ዘይነበረ ኤርትራ እንኮ። ከምቲ ዝበልኩኹም ጀሚሩ ጸወታ። እቶም ህቡባት ድምጻውያን ናይ ዓለምና ከም በዓል ሜራ ኬሪ፣ ማይክል ቦልተን፣ ካብ ናይ ኬፋት መኣዲ መጺኦም ክልተ ጋርዲ ኣቶ ሶኒ። ባርጌሳ፣ ሜራ ኬሪ ብናይ ዓይኒ ፍቕሪ ስለ ዝሰሓብካያ ካብ እግርና ከይተርፍ ስድሪ። ሜራ ኬሪ ሕንቕንቕ እናበለት ምስ ነብዓታ፣ ባርጌሳ፣ በዚ ናይ ሎማዓንቲ ሕቶ ዝሓተካ ተቐበል ኢኻ። ምሳይ ክትሓድር ኢኻ ኣብ ቶሮንቶ። ማዕጾ ፈቲሓ ንዓይ ኣላኣቶ። ብር ተበልካ ሕልሚ ዓሰብ ድቻ ኣቶ። ዝብላዕ፣ ዝብላዕ ሕልሚ ናይ ብሓቂ። በቃ ንኸይድ። ኢድ ከፈንጂ ክትተሓዝ ከለኻ። ተዓሉ ዳይሬክተር ኣብኡ ጸንሐን። ተዓይለ ኸኣ ጸራሪመ፣ ጧዕለ ነዲደ፣ ብታ ቀዝያ ገለ። ኣብኡ ጸንሐን ነዚ ዳይሬክተር። ወላዓየ ልካን ተልዓልክዎ ብዝያን ቤት ገይረ፣ ተሰጣሕክዎ ሸረር ገይረ። ብሙሉ እንተ ዓጃኦ ሰብኡት ኣብኡ ጨርማ፣ ኣታ ፋዘርካ እንድዩ ትድርብ ኢንሻኣላህ፣ ኣታ ዝወደይ። ኣታ ኣነ ከም ፋዘር የብለይን ገለ እናበልኩ ለካ፣ ሓዛ ኢላ ትበራሕ ርእሳ ሪኢኻ ኣለኻ? ጥፍጣፍ ገይረ ርእሳ፣ ጥዋዕ፣ ጥፍጣፍ ገይረ ትበራሕ ርእሳ፣ ጥዋዕ። ኩሉ ሰብ ትናመሪ ሳርሉ። ኣቡና ኸዓ ተሐቤና ታጽዋት ኣታ እንዴ ክሕሲ። ያብ ዘይሞስባኻ ኸይዲ ክለ ኣበጃኻ ለካ ሰንበል ከይሰርፋ ገለ። ኣቦኻ እንዲ፣ ያ ከይዲ ያኻ ንኸምዚ ኣቦ የብለ። ተሰጣሕኽዋ፣ ተዘረርክዋ፣ ተሰጣሕኽዋ። እስኻስ ንመነጀ ክራባት ኣይገበርካ ዋላ ዲብዛኻ ጸሊማ ስፊኻ ዋላ ነጢርካ ኣቲኻ ትብሎ። ትጋገ ኣለኻ ይነግሩ። መጥማትን እንዳ ክንድርባ። ትጋገ ኣለኻ ይነግሩ። መነጀኻ ክጋገ። ኣልዓዳ ኢልካ ብዝጋባ። ዋ፣ ኣብዛ ባይታ። ኣብ ዘይሞሲባኻ ከይትኣቱ ሰንበል ከይትሰፋ ገለ። ያ ነዚኣ ተኣሰፉን። ዘውዳ ኢልካ ካልኣይ ግዜ። ክትህርብ ሕልኮ ገይረ ስጣሕ ያልካ። ኣታ ኣቦኻ እንዲና። ዋ፣ ዳይሬክተር። እ? እንታይ ክትብል ጸኒሕካ? እስኪ ድገማ እታ ስዲ። ተረኺባ፣ ኣብ ሰዓታ ተረኺባ። ከምዛ ሓሶት ግን ርእየ ኣይፈልጥን እየ። ኦኬ፣ ንቐጽል። ጓል ኣንስተይቲ ከመይ ሕልኽላኽ ይመስለኩም? እንተ ስዒምካያ ኣንታ ስዲ ትብለካ፣ እንተ ዘይስዒምካያ ኸኣ ሰብኣይ ኣይኮንካን ትብለካ። እንተ ነኣድካያ ትሕሱ ዘለኻ ይመስላ፣ እንተ ዘይነኣድካያ ድማ ትረብሕ ሰብ ኣይኮንካን። ምስ ኩሉ ድሌታታ እንተ ተሰማማዕካ ድሁል ዝኾንካ ይመስላ፣ እንተ ዘይተሰማማዕካያ ኸኣ ትረዳዳእ ሰብ ኣይኮንካን። ቀናእ ምዃንካ እንተፈሊጣ ከተቕንኣካ ትጽዕር፣ ከም ዘይትቐንእ እንተፈሊጣ ድማ ተፍቅራ ኮይኑ ይስምዓን። ከተሐጉሳ ኢልካ ህያብ ሒዝካላ እንተመጺእካ ትኾርዓልካ፣ ህያብ እንተዘይሂብካያ ድማ ትግደሰላ ኮይኑ ይስምዓን። ሓንቲ ደቂቕ እንተደንጎኻ ምጽባይ ምሒሩ እዩ ዘሕርቕ ኢላ ትነቕፈካ። ንሳ እንተደንጉያ ግን ባህሪ ደቂ ኣንስትዮ ምዃኑ ትነግረካ። ናብ ካልእ ጓል ኣንስተይቲ እንተጠሚትካ ዘዋር ዓይኑ ኢላ ትነቕፈካ። ንሳ ብደቂ ተባዕትዮ እንተተጠሚታ ግና ከም ምልክት ኣድናቖት ትወስዶ። እንተተዛሪባ ክትሰምዓ ትደሊ፣ እንተሰሚዕካያ ድማ ንስኻ ክትዛረብ ትደሊ። ብሕጽር ዝበለ ይብል ንሱ፣ ጓል ኣንስተይቲ ኣዝያ ፎካስ፣ ኣዝያ ዝተሓላለኸ። ሓቂ ብሓቂ እዚኣ ወላ ሓንቲ ክትምልኣላን ክተጉድለላን ዘይትኽእል ሓሳብ እያ። መትሓዚ ተሳኢኑክን ኣሎ። እስከ እንታይ ትብሎ ኣለክን ደቂ ኣንስትዮ? ንወድ። እው ከፍትሎ ማማት ቀስ፣ ቀስ፣ ቀስ ኣብሎ፣ ቀስ። ተታሒዞም። መጻና ቀልጥፍ። ሎማዓንቲ ኢደ ፈንጂ ረኺብዋ። ወርም ኣፕ ገለ ክትብል እኮ ኢኻ፣ ቀልጢፍካ ክንዲ ተስብሕ ሕጂ ተሓባ፣ ኣብ ኣርማድዮ እቶ፣ ኣብ ኣርማድዮ እቶ። ተዋርድ ኢልካ ሎማዓንቲ፣ ዓኽ። እዛ ወዲ ማርያ ኬፍ ዘለዋ እዛ ነዚ ኤዲት ትገብሮ እዚ ናይ እንስሳታት ገለ። ልክዕ እዩ ዘምፅኦ እቲ ኣክሽን እቲ ዘረባ ገለ መለ። ካበይ እዩ ዝኣራርዮ እንድዒ። ኦኬ፣ ንቐፅል። እስከ ነዚ ሰብኣይ ዝፈልጦ መን እዩ? እንታዋይ እዩ? እስከ ኣብ ኮመንት ጸሓፍለይ ኢኹም። ክዝክሮ ዝኽእል ሰብ። ሰበይቲ ኣመለኛ ኮይና ካብ ጎዳይፍ ጸጸራት ከይዳ እያ ትቋየቕ ነይራ። ካብ ጸጸራት ጎዳይፍ ከይዳ ትቋየቕ ሓንቲ ሰበይቲ ነይራ። ሓደ ንግሆ ቆይቁ ተወሊፋ ነታ ጓላ ኣቲ ቆልዓ ኣብቲ ገዛ ነይራ። እታ ጓላ ኣቲ ቆልዓ ሃብ እስከ እቲ መጎልበቢ ቀብልኒ፣ ነዘን ኣብ ጎዳይፍ ዘለዋ ጥቑይቕ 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 ኣቢለየን ክመጽእ እየ፣ ቀልጥፊ እቲ መጎልበቢ ኣቐብልኒ ክትብል ሓደ ዕብይ ዝበሉ ሰብኣይ በዚ ጎልና ዝሓልፉ ነበሩ ሰሚዖማ። ዋእ ኣንትን እምበይና ብዓባይክንሲ ክትቋየቋ ንጎዳይፍ ክትከዳ ኣይፋልክን ንዕነ ደኣ ሕደጋ እንተበላ ዒላ ጠሚታቶ ግደፍዮ በል ደሓን ኣብዚ ረኺበ ኣለኹ ግደፍዮ ግደፍዮ። ነዚ ሰብኣይ እግሩ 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 ሓመድ ኣስዒናቶ። ከምዚኣ ርግምቲ ተቋያቒትካ እሞ ርእየ እንደ ዘይፈልጥ። ኦኬ፣ ንቐጽል። ምን ያህል ብንጨካከን ይሆን የገዛ ወንድም በገዛ ወንድሙ ላይ በዚህ ልክ ጭካኔ ተግባር የፈጸመው? ይህ ከላይ በኩል የምትመለከቱት ወንድማችን ብሩክ ይባላል። የሚኖረው በደቡብ አፍሪካ ነው። ለክፉ ቀን ይሆኑኛል፣ ያግዙኛል ብሎ የሚያምናቸው የቅርብ ወዳጆቹ በዚህ ወንድማችን ላይ ስራ እየሰራ ባለበት ፊቱ ላይ አሲድ በመድፋት ይህ ወንድማችን አሁን በእንደዚህ አይነት ሁኔታ ላይ ይገኛል። ምን ያህል ብንጨካከን ነው ግን ይህንን ተግባር የፈጸማችሁ ሰዎች በዚህ ወንድማችሁ ላይ አሲድ ከመድፋታችሁ በፊት በእጃችሁ ላይ ያንን አሲድ ስትይዙ ትንሽ እንኳን እጃችሁ አልተንቀጠቀጠም? ለአንድ ሰከንድ እንኳን ፈጣሪን ማሳዘን ይሆናል ብላችሁ አላሰባችሁ? በብሩክ ቦታ ላይ የራሳችሁን ታናሽ ወንድም ወይም ታላቅ ወንድምስ ቢሆንስ ብላችሁ አላሰባችሁ? ምን ይባላል እንግዲህ ፈጣሪ ማስተዋልን ይስጠን ከማለት ያለፈ። በአሁን ሰዓት ላይ ይህ ወንድማችን በደቡብ አፍሪካ ሕክምናውን እየተከታተለ ይገኛል። የተሻለ ሕክምና እንዲያገኝ ቤተሰቦቹ ለሕክምና የተጠየቁት ገንዘብ ከአቅማቸው በላይ ስለሆነ ለሕክምና የሚሆን ገቢ ለማሰባሰብ በቤተሰቦቹ ስም የተከፈተው የኢትዮጵያ ንግድ ባንክ አካውንት እንዲሁም ደቡብ አፍሪካ ለምትኖሩ ካዛንግና ፍለሽ አካውንት በዚህ መልኩ አስቀምጠንላችኋል። ኢትዮጵያ ንግድ ባንክ አካውንት 10096328595 አክሊሉ ገረሙ። ሳውዝ አፍሪካ ፍላሽ 0716457253፣ ካዛንግ 8030507592 እያሱ ገረሙ በሚለው። ይህንን ወንድማችሁን በገንዘብ ማገዝ ባትችሉ እንኳን መርዳት ለሚችሉ ወገኖች ይህንን ቪዲዮ ሼር፣ ኮፒ ሊንክ፣ ሪፖስት፣ ዱኤት በማድረግ የተለመደውን ቀና ትብብር እንድታደርጉ በድጋሚ በፈጣሪ ስም በትህትና እንጠይቃችኋለን። ወንድማችን ብሩክ ፈጣሪ ጨርሶ ይማርህ። ደጋግ ልብ ያላችሁ የሀገሬ ልጆች በያላችሁበት ቦታ ሁሉ ከእንደዚህ አይነት ከድንገተኛ አደጋና ከሚያስደነግጥ ነገር ፈጣሪ ጥላ ከለላ ሆኖ ይጠብቃችሁ። እወዳችኋለሁ። ዋእ፣ ኣታ እንታይ ዓይነት ጭካነ እዩ? ከምዚ ክትሰምዕዎ ዝጸናሕኩም ኣብ ደቡብ ኣፍሪቃ ዝቕመጥ ኢትዮጵያዊ እዩ። እንታይ ኣራኺብዎም እካ ተዘይተፈልጠ፣ ኣሲድ ደፊእሉ ገጹ ከመይ ገይሩ ኣባላሽዎ ኣሎ ትርእይዎ ኣለኹም። ዋ ግን ከመይ ገይሩ ነብስኻ ይገብረልካ? ኦኬ፣ ንኸይድ። ክፉእ ምዃን ኩሉ ግዜ ሽግር እዩ። 80 ስእሊ ትሰኣል፣ 75 ትድምስስ፣ ነተን ሓሙሽተ ኤዲት ትገብር፣ ኣርባዕተ ደምሲስካ ኣብ መወዳእታ ሓንቲ መሪጽካ ተትርፍ። ንሳ እውን ቀመማት በዚሕዋ ብምብልሻዋ ደምሲስካያ ተዓጺፍካ ትድቅስ። ዕድልና እዩ ክፉኣት ረኺብናዮ ዘለና። ኦኬ፣ ንኸይድ። እዛ ሓፍትና ነዞም ናብ ካናዳ ትኸዱ ዘለኹም ሰባት ንእሽተይ ሓበሬታ ኣለዋ እሞ እስከ ንስምዓያ። ሰላም ሰላም ደቂ ዓደይ፣ ኤልሳ ብርሃነ እየ፣ ፋይናንሻል ፕሮፌሽናል እየ ካብ ካልጋሪ። ሎማዓንቲ ክዛረብ ደልየ ዘለኹ ብዛዕባ ካናዳ፣ ነቲኦም ኩላቶም ኣሕዋትና ካብ ካልእ ከተማታት ናብ ካናዳ ትመፁ ዕላማ ዘለኩም ሰባት ንዓኹም እየ ክዛረብ ማለት እዩ። ብዙሓት ሰባት ረኺበ ኣለኹ፣ ብምልኦም ዳርጋ ዝብሉኻ ካናዳ ከም ተጸበናዮ ኣይኮነን፣ ብዙሕ ቻለንጅ ዘለዋ፣ ካብ ትጽቢት ወጻኢ ዝብል ኣሎ። እሱ ምኽንያት ኣለዎ። ሜይቢ እቶም ኣብዚ ዘለና ዘየለ ኢሜጅ ወይ ምስሊ ናይዘን ዌስተርን ንህቦም ስለ ዘለና ኢና። ናይ ወጻኢ ናይ ዲያስፖራ ገለ እንዳተባሃለ ደየለ ኤክስፔክቴሽን ይሕድሩ ኣለዉ። ዋላ እቲ ማስ ሚድያ እውን ኣፍሪቃውያን ብሬን ዎሽ ኮይና ኢና። ከምዚ ዌስተርን ክበሃል ከሎ ጽቡቕ፣ ኣዝዩ ስቴብል፣ ላርጋ ሄቨን ድሓስቦ እውን ኣይሰኣንን እዩ ማለት እዩ። ስለዚ እቲኤን ቻለንጅስ ኣነ ኣብ ዝተፈላለየ ቪድዮ ይዛረበሉ እየ። እስከ ኣብ ካናዳ ዓበይቲ ዓበይቲ ቻለንጅ ኣለዋ ዝበሃላ፣ ከም ዝፈሊጥኩሞ ንክትጸንሑ ንሰን ክዛረበለን እየ ማለት እዩ። ቀዳማይ ቻለንጅ ኣብዚ ዓዲ ከምዚ ናይ ስራሕ ቀልጢፍካ ረኺብካ ስቴብል ናይ ምዃን እዩ። ኦፍ ኮርስ ስኪል ዘለዎ ሰብ ወይ ሞያ ዘለዎ ሰብ ቀልጢፉ ስራሕ ናይ ምርካብ ዕድል ኣለዎ። እቲ ዘይብሉ እውን ይረክብ እዩ። ከምዚ ኣብ ክሊኒንግ ኣብ ገለገለ ይረክብ እዩ። ኣብ ሰዓት እዚ ግን ብፍላይ ኣብዚ ገለገለ ዞባታት ወይ ፕሮቨንስታት እቲ ዕድል ስራሕ ናይ ምርካብ እንዳጸበበ ይመጽእ ኣሎ ማለት እዩ። ዋላ እውን እቲኦም ረኺቦም ዝሰርሑ ዘለዉ 10 ዓመት ዝገበሩን ዋላ ሓደ ውሕስነት የብሎምን። ምጽእ ኢሎም እቶም ካምፓኒ ክሰጉዎም ይኽእሉ እዮም። ዋላ ሓደ ከም፣ ስለዚ እቲ ስቴብል ዝኾነ ናተይ ትብሎ ስራሕ ስጋዕ ትረክብ፣ ብዙሕ ኣፕ ኤንድ ዳውን ከጋጥመካ ወይ ቻለንጅ ክኾነካ ከም ሓድሽ ክትጽበዮ ኣለካ ማለት እዩ። ከም ካልኣይ ቻለንጅ ከዓኒ ዝበዝሐ እቲ ዝሰርሕ ሰብ ብፍላይ ኣብቲ ኮሚኒቲና ሚኒመም ዌጅ ከዓ እቲ ዝተሓተ ክፍሊት እዩ ዝኽፈል ዘሎ። 16፣ 20 ቅርሺ እንድሕር ተኸፊሉስ በቃ ዋው ኢኻ ትብል ማለት እዩ። So if that's the case፣ እቲ ናብራ ኮስት ኦፍ ሊቪንግ ኣብዚ ዓዲ ከዓኒ ገዛ ክራይ ኣሎ፣ ናይ ኢንሹራንስ መኪና ኣሎ፣ ናይ ቆልዑት ሾፒንግ ብጣዕሚ እንዳኸበረ እዩ ዝኸይድ ዘሎ። ሕጂ እቲ ዝበዝሐ ሰብ ፔይቸክ እዩ ዝነብር። ከምዚ ድኽም ውዒልካ ዲንካ ጠሊዕካ ሰሪሕካስ፣ ንገዛ ክራይ ንገለ ንገለ ተረፍ ከማን የብልካን ሴቭ ዘይትገብር ማለት እዩ። ሕጂ ምስ ናይ ፋይናንስ ንቕሓት ከዓ የለን። ከመይ ጌርካ ገንዘብካ ተመሓድር ኢንፎርሜሽን የብሉን ዝበዝሐ ኮሚኒቲና። ሕጂ ንሓይሽ ንምህሮ ኣለና ማለት እዩ። እሱ ተሓዊስዎ ዝበዝሐ ሰብ ሰርሕ ይፅዕር ኣሎ፣ ሴቭ ከማን ኣይገብርን እዩ። ዳርጋ ፀቕጢ ይገብር እዩ እቲ ሰብ። እዚ ኩሉ ደኺመ፣ ገንዘብ ከማን ኣይሓዝኩን ድብለካ ብጣዕሚ ብዙሕ ሰብ እዩ። ከም ቻለንጅ ፔይቸክ ስለ ዝነብር እዩ እቲ ሰብ። ከም ሳልሳይ ቻለንጅ ዌዘር። ሕጂ ኣብ ገለገለ ከተማታት ናይ ካናዳ ደሓን እዩ። ኣብቲ ደሓን ዌዘር ዝኾነ ዓድኻ ብጣዕሚ ኤክስፐንሲቭ እዩ እቲ ናብራ ክትነብር። ኣብዘን በዓል ኣልበርታ ሕጂ ደሓን እዩ እቲ ናብራ፣ ሕስር ብል እዩ ክትነብሮ፣ ግን እቲ ዌዘር ብጣዕሚ ቀዝሒ እዩ። ኣብ ዊንተር ኔጌቲቭ 40፣ ማይናስ 40 ዝኾነሉ እዋን ኣሎ። ሶ ንኣዋርሕ ልዕሊ 5 ወርሒ ዝኸውን ኣብ ፍሪጅ ክትንቀሳቐስ፣ ኣብ ውሽጢ ፍሪጅ፣ ካብ ፍሪጅ ንላዕሊ ዝዝሕል ክትንቀሳቐስ ብሙቪ ክትርእዮ ብጣዕሚ ቀሊል እዩ። ብኣካል ክትነብሮ ግን ቅርብ ድላይ ጸቕጢ ኣለዎ። እሱ እውን ሓደ ካብቲ ቻለንጅ ዝበዝሐ ሰብ ይጸልኦ እዩ እቲ ዌዘር። ስሩ ታይም ግን ትለምዶ ኢኻ ማለት እዩ። ከም ካልእ ኣብዛ ዓዲ ከምቲ ኣቐዲመ ዝበልኩ እቲ ናይ ፋይናንሻል ናውሌጅ ኣይጸንሖን እዩ። ከመይ ጌርካ ባንኪንግ ሲስተም ክትፈልጦ ቁሩብ ድላይ ኮንፊውዝ ዝገብረካ እዩ። ናብ ዘይተደለየ ዕዳ ኣትዩ እውን ናብ ዲፕሬሽን ዝኣቱ ሰብ እውን ብዙሕ የጋጥመካ እዩ። ቀልጢፉ ህይወቱ ዘይቀየረ እውን ከምኡ ጸቕጢ ዝገብረሉ ሰብ ኣሎ። ስለዚ እቲኤን ፈሊጥናየን ክንመጽእ ጽቡቕ እዩ። ሕራይ ቻለንጅስ ተዛሪበ ኣለኹ። እንታይ ተገበርና ከ ይሓይሽ ኢለ እቲ ናተይ ፐርሰናል ርእይቶ ናይ ውልቀይ ክዛረበ። እቲ ናይ ስራሕ ምስኣን ቻለንጅ ብተኻእለ መጠን ስኪል ክህልወካ ምግባር እዩ። ሞያ እንድሕር ደኣ ሒዝካ ኮይንካ፣ ዘገላብጠካ ሞያ መቸስ፣ ተገላቢጥካ ስራሕ ኣይስእንን ኢኻ። ዝሓሸ ክፍሊ ዘለዎ ወይ ናይ ቢዝነስ ኣንፈት ገንዘብ ገለ ሒዝካ እንድሕር መጺኻ። ሶ ብተደጋጋሚ ቪድዮ ይብል እየ ነቶም ግዜ ዘለኩም ኣብ ኣፍሪቃ ኣብ ካልእ ሃገራት ሜክ ሹር ናተይ ትብልዎ ነገራት ሒዝኩም ዘተኣማምን ሒዝኩም ክትመጹ ግዜኹም በገባብ ተጠቀሙሉ ኢለ ብብዝሒ ዝዛረብ መበገሲ ንሱ እዩ። እቲ ናይ ዌዘር ቻለንጅ እንድሕር ደኣ ኮይኑ ንገብሮ የለን ወይ ከምቲ ኢንካምካ ሃይ ጌርካ ላይፍስታይልካ ምቕያር ናብ ካልእ ፕሮቨንስ ናብቲ ጽቡቕ ክትቅይር ትኽእል ኢኻ ወይ ከዓኒ፣ መኪና እንድሕር ገዚእካ ከዓ ኣብዚ ዓዲ ደሓን እዩ ቀለልካ ኢኻ ብእግርኻ ኣብ ኩሉ ክትንቀሳቐሲ መኪና ርስን ኣቢልካ ክትከይድ ኣዝዩ ቻለንጅኻ ይቐልል እዩ። ኤንድ፣ እቲ ናይ ፔቸክ ይነብር ኣለና ንብሎ ሰብ ከዓ እሱ ከዓ እንታይ ኢንካምካ ኢንክሪዝ ብምግባር እዩ። ዋላ ሕጂ ነቲ ዕለታዊ መነባብሮኻ ካቨር ዝገብረልካ ሓደ ስራሕ ይሃልወካ፣ ብጎኒ ግን ቀስ እንዳበልካ ቢልድ ትገብሮ ቢዝነስ ድዩ ወይ ገለ ድዩ ከምዚ ገለ ኣታዊ ዝህበካ ነገራት ቀስ እንዳበልካ ከተማዕብሎ ጽቡቕ እዩ። ሽዑ በቲ ቀንዲ ስራሕካ ትሰርሖ ዘለኻ ኦፍኮርስ ገዛ ክራይካ ሾፒንግካ እንዳሸፈንካ፣ በቲ ጎኒ ብሃስል ተምጽኦ ዘለኻ ኢንካም ከዓኒ፣ ሴቭ እንዳገበርካ ሴቭ ክትገብር ከለኻ ኢንቨስት እውን እቲ ገንዘብ ኣብ ጽቡቕ እንዳዋፈርካ፣ ገለ ገንዘብ ሒዝካስ፣ ገለ ነገር ኣቺቭ ክትገብር ትኽእል ኢኻ ዝብል ርእይቶ እዩ ዘለኒ። ኖ ማተር ዋት ግን እቲ ቻለንጅ ህይወት እንድዩ፣ ላይፍ እዩ። ላይፍ ኣፕ ኤንድ ዳውን ኣለዋ። ኣፍሪቃ ኺድ፣ ካናዳ ኺድ፣ ዳዝንት ማተር። ላይፍ ብህይወት እንድሕር ሃሊኻ there is up and down። እንታይ እዩ ዘድሊ? ልዕሊ እቲ ናትና ቻለንጅ ንሕና ዝዓበና ክንከውን ክንክእል ኣለና። ካብቲ ቻለንጅና ዝዓበና ኮይና ነቲ ቻለንጅ ናትና ጎኒጽና ናይ ምኻድ፣ ትሪ ስትሬንግዝ፣ ሜንታል ታፍነስ፣ ናይ ኣእምሮ ትረት ክህልወና ክኽእል ኣለዎ። ንዑ ክነምጽእ ከዓኒ ኣብ ነብስና ክንሰርሕ፣ ጸሎት ክንገብር፣ መጽሓፍቲ ከነንብብ፣ ብፖዚቲቭ ዝኾኑ ሰባት ህይወትና ከነኽብብ፣ ኢንፎርሜሽን ክንእክብ ኣለና ማለት እዩ። ምኽንያቱ ስለዚ መረጽቲ ክንኮን ኣለና። ምስ መን ንውዕል፣ ሞቲቬት ዝገብሩና ሰባት፣ ፖዚቲቭ ኤነርጂ ዝህቡና ሰባት፣ ዓንኬልና ኣብ ምኽባብ ኣዚና መረጽቲ ክንኮን ኣለና። እምበር ከምዚ ዘሎ ቻለንጅታት ናይዚ ዌስተርን ተመሊስካ ኔጌቲቭ ዝኾኑ ሰባት ኣብ ዓንኬልካ እንተሃልዮምስ እቲ ናትካ ላይፍ ሩን ክኸውን ይኽእል እዩ። ሶ፣ ብተኻእለ መጠን ፖዚቲቭ ዝኾነ ኢንቫይሮንመንት ንምረጽ፣ ፖዚቲቭ ኣቲቲዩድ ወይ ከምዚ ኣዎንታ ርእሲ ይሃልወና፣ ካብቲ ቻለንጅና ዝበለጽና ኮይና ነቲ ቻለንጅ ስዒርና ክንከይድ እየ ድብል። ዝኾነ ሕቶ እንተለኩም ኣብ ኮመንት ክትገድፉለይ ትኽእሉ ኢኹም። ኤልሳ ሓፍትኹም ኤልሳ ብርሃነ። ባይ። ኦኬ፣ እምበኣር ክቡራት ተኸታተልትና፣ ንሎማዓንቲ ዘዳለኽዎ ቪድዮ ነዚ ይመስል ነይሩ። ኣብዚ ቻነል ክቐርበልኩም ትደልይዎ ቪድዮ ወይ መስሓቕ ክኸውን ይኽእል፣ መሃሪ ክኸውን ይኽእል፣ ኮታስ ዝኾነ ክቐርበልኩም ትደልይዎ ቪድዮታት እንተ ደኣ ሃልዩ፣ በዚ ቲክቶክ ኣካውንትና ኣብዚ ኣለኩም፣ ከምኡውን ኢንስታግራም ኣብዚ ኣለኩም፣ ክትሰዱልና ብኽብሪ ንሓትት ማለት እዩ። ክሳብ ኔክስት ዊክ፣ ቻው።